ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ሓድሽ ፍሉይ ልኡኽ ቀርኒ ኣፍሪቃ ምምዛዛ፣ ኣብ ኤርትራ ኣብ መንጎ ዓድታት ኳዜንን ዓደን ጎደን ተገይሩ ዘሎ ዕርቂ፣ ቢንያም ግርማይ ሕጂ እውን ሓድሽ ሽልማት ተዓዊቱ ታሪኽ ምስርሑ፣ ቻይና ንኤርትራ ዝገበረቶ ሓገዝ፣ ኤርትራውያን ዝርከብዎም ስደተኛታት ናብ ሩዋንዳ ምእታዎም፣ ኣብ ጉዳይ ጆኒ ዴፕን ኣምበር ሀርድን ተዋሂቡ ዘሎ ውሳነን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ሕጂ እውን ናብ ቀርኒ ኣፍሪቃ ሓድሽ ፍሉይ ልኡኽ ከም ዝመዘዘት ተገሊጹ። ነዚ ጉዳይ ኣመልኪቱ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣውጺኡ ኣብ ዘሎ ዕላዊ መግለጺ፣ ኣምባሳደር ዴቪድ ሳተርፊልድ ካብቲ ዝነበሮ ተራ ክወርድ ኣብ ዝዳለወሉ ዘሎ እዋን፣ ኣምባሳደር ማይክ ሃመር ንዕኡ ተኪኡ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ክኸውን ምዃኑ እእውጅ ኣለኹ ክብል ጽሒፉ ኣሎ። እቲ ሚኒስተር ኣብ መግለጺኡ ቀጺሉ፣ ንኣምባሳደር ዴቪድ ሳተርፊልድ ኣብቲ ተራ ዘምጽኦ ተመክሮን ቆራጽነትን ኣመስጊነዮ ኣለኹ። ኣምባሳደር ሃመር ድማ ሕጂ ኣብ ቀርኒ ኣፍሪቃ ንገብሮ ዘለና ጻዕሪ ዘዛይድን ጸዓትን ራእይን ከምጽእ ብሃንቀውታ ይጽበዮ ኣለኹ። ምሽያም ኣምባሳደር ማይክ ሃመር ኣብቲ ዞባ እቲ ኣዝዩ ህጹጽ ንኹሉ ህዝቢ ኢትዮጵያ ናብ ሰላም፣ ሓበራዊ ጸጥታን ብልጽግናን ዝወስድ፣ ንኹሉ ዝሓቁፍ ፖለቲካዊ መስርሕ ንምድጋፍ ዝግበር ዲፕሎማስያዊ ጻዕርታት ዘለና ነባሪ ተወፋይነት ዘጉልሕ እዩ ድሕሪ ምባል፣ እዚ ምምሕዳር እዚ ኣብ ምቁራጽ ተጻብኦታት፣ ዘይተገደበ ሰብኣዊ ተበጻሕነት፣ ግሉጽ መርመራታት፣ ምግሃስ ሰብኣዊ መሰላት ብኹሎም ተዋሳእቲ፣ ከምኡ ድማ ነቲ ግጭት ብዘተ ኣብ ምፍታሕ ብጽኑዕ ኣተኲሩ ይቕጽል ኣሎ ክብል ሓቢሩ ኣሎ። እዚ ሕጂ ነቲ ፌልትማን ዝተክአ ዴቪድ ሳተርፊልድ ተኪኡ ዘሎ ኣምባሳደር ማይክ ሃመር፣ ቅድሚ ሕጂ ኣብ ኣፍሪቃ ከምኡ ድማ ኣብ ሚኒስትሪ ወጻኢ ጉዳያት ኣሜሪካ ኣብ ዝተፈላለየ ደረጃ ጽፍሕታት ሰሪሑ ዝፈልጥ ዲፕሎማሰኛ እዩ። ኤርትራዊ ፕሮፌሽናል ተቐዳዳማይ ቅድድም ብሽክለታ ቢንያም ግርማይ ሕጂ እውን ሓድሽ ታሪኽ ብምስናድ ተዓዋቲ ናይተን ሓድሽ ብሉጽ ብቕዓት ዘርኣየ ተቐዳዳማይ እትወሃብ ሽልማት ጂሮ ዲ ኢታልያ ተዓዊቱላ። ኣብቲ ብመንገዲ ናይ ህዝቢ ድምጽን ካልእ መንገድታትን ዝተገብረ ምርጫ ከኣ ኣብ ነፍሲ ወከፍ ሽልማት ኣስታት 10,000 ዝበጽሑ ኣድመጽቲ ዘድመጹ ኮይኖም፣ እታ ንሓድሽ ብሉጽ ብቕዓት ዘርኣየ ተቐዳዳማይ እትወሃብ ሽልማት ከኣ ኤርትራዊ ቢንያም ግርማይ ክዕወተላ እዩ ልዑል ዝኾነ ድምጺ ዝተዋህበ። በዚ ከኣ ቢንያም ግርማይ ኣብ ጂሮ ዲ ኢታልያ ብጀካቲ ቀዳማይ ናይ መድረኽ ዕዉት ዝኾነ ጸሊም ኣፍሪቃዊ ምዃኑ፣ ኣብ ጂሮ ዲ ኢታልያ ከምዚ ዓይነት ሽልማት ዝተዓወተ ቀዳማይ ጸሊም ኣፍሪቃዊ ኮይኑ እዩ ዝርከብ። ኣብዚ ተዋሂቡ ዘሎ ሽልማት ከኣ ዝበለጸ ቮላቲስታ ነቲ ኣብ 10ይ መድረኽ ቢንያም ዝበለጾ ሆላንዳዊ ማቲው ፋንደርፖል እያ ተዋሂባ ዘላ። ከም ዝዝከር ቢንያም ግርማይ ኣብ 10ይ መድረኽ ጂሮ ዲ ኢታልያ ኣብ ቅጽበታዊ ውድድር ንማቲው ፋንደርፖል ረቲዑ ድሕሪ ምዕዋቱ ኣብ ታሪኽ ግራንድ ቱር ንመጀመርታ ግዜ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ዝብል ክብሪ እዩ ክረክብ ተራእዩ ዝነበረ። ቢንያም ግርማይ ዓወቱ ይጽምብለሉ ኣብ ዝነበረ እዋን ኣብ ዓይኑ ብዘጋጠሞ መጉዳእቲ ንዝተረፈ ክፋል እቲ ውድድር ከይዛዘመ ክወጽእ እንከሎ፣ ኣብዚ እዋን ከኣ ኣብ ኤርትራ ኣብ ዕረፍቲ ዝርከብ ዘሎ ኮይኑ፣ ኣብ ቀረባ እዋን ድማ ናብ ክለቡ ተመሊሱ ኣብ ካልእ ዓበይቲ ውድድራት ክሳተፍ ትጽቢት እዩ ዝግበረሉ። ኣብ ሊብያ ካብ ዘለዉ ስደተኛታት ካብ ሃገራት ቀርኒ ኣፍሪቃ ምዃኖም ዝተገልጹ ኤርትራውያን ዝርከቦም ስደተኛታት ዝሓለፈ ሰሉስ ናብ ሩዋንዳ ኣትዮም። እዞም ብሰሉስ ናብ ሩዋንዳ ዝኣተዉ ስደተኛታት ቁጽሮም 132 ምዃኑ ትካል ስደተኛታት ውድብ ሕቡራት ሃገራት ሓቢሩ ኣሎ። ኣብቲ ብትካል ስደተኛታት ውድብ ሕቡራት ሃገራት ዝተዘርግሐ ሓበሬታ ከኣ፣ እዞም ስደተኛታት ካብ ኤርትራ፣ ሱዳን፣ ኢትዮጵያ፣ ሶማልን ደቡብ ሱዳንን ዝመጹ ኮይኖም፣ ደቂ ኣንስትዮ ከምኡ ድማ ንኣሽቱ ቆልዑ እውን ከም ዝርከብዎም ተገሊጹ ኣሎ። እዞም ስደተኛታት ናብ ርእሰ ከተማ ሩዋንዳ ኪጋሊ ኣብ ዝኣተውሉ እዋን፣ ናብቲ ካብ ዓመተ 2017 ወርሒ 11 ጀሚሩ ዝተኸፍተ ግዝያዊ ናይ ህጹጽ እዋን መጽንሒ ስደተኛታት ውድብ ሕቡራት ሃገራት ክውሰዱ እዮም ተራእዮም። ብመሰረት ናይ ትካል ስደተኛታት ውድብ ሕቡራት ሃገራት ሓበሬታ ከኣ፣ እዞም ስደተኛታት ኣብ ግዝያዊ መጽንሒ ኮይኖም ናብ ሳልሳይ ሃገር ምጥያስ ወይ ናብ ድሮ ዕቑባ ክረኽቡላ ዝተወሰነት ሃገር ክኸዱ፣ ከምኡ ድማ ዝመጹሉ ሃገር ውሑስ ምስ ዝኸውን ናብ ዓዶም ክምለሱ ወይ ድማ ኣብ ሩዋንዳ ብሕጋዊ መንገዲ ክነብሩ ክስራሕን ከም ዝኾነ እዩ ገሊጹ ዘሎ። ሩዋንዳ ኣብ ዝሓለፈ ቀረባ ዓመታት ካብ ሊብያ ብብዝሒ ኤርትራውያን ዝርከቦም ስደተኛታት ክሳብ ናብ ሳልሳይ ሃገር ዝጣየሱ ክትቅበል ዝጸንሐት ኮይና፣ ኣብ ቀረባ እዋን ድማ ካብ ብሪጣንያ ስደተኛታት ክትቅበል እያ ክትሰማማዕ ተራእያ ዝነበረት። ኤውሮጳዊ ሕብረት ብወገኑ፣ ስደተኛታት ካብ ሊብያ ናብ ኤውሮጳ ንኸይኣትዉ ንሃገር ኒጀር ካብዞም ኣብ ሊብያ ዝርከቡ ስደተኛታት ንገሊኦም ክትቅበል ሚልዮናት ዶላራት ከም ዝኸፈላ ዝፍለጥ ኮይኑ፣ ሰብ መዚ ሩዋንዳ ግና ምስ ኤውሮጳዊ ሕብረት ዝኣተውዎ ስምምዕን ነዞም ስደተኛታት ንምቕባል ዝተለገሰሎም ፋይናንሳዊ ሓገዝን ከም ዘየለ እዮም ዝሕብሩ። እዚ ይኹን እምበር፣ ሩዋንዳ ካብ ሊብያ ስደተኛታት ክትቅበል ምስ ኣፍሪቃዊ ሕብረትን ትካል ስደተኛታት ውድብ ሕቡራት ሃገራትን ስምምዕ ገይራ ነይራ እያ። ኣብ ኤርትራ ዞባ ማእኸል ንኡስ ዞባ ሰረጀቓ ኣብ መንጎ ዝርከባ ዓድታት ዓደንጎዳን ኳዜንን ዝነበረ ናይ መሬት ምስሓብ መወዳእትኡ ማዕለቦ ተገይሩሉ ዕርቂ ከም ዝተገብረ ተሓቢሩ። ብመሰረት ካብ ኤርትራ ወፂኡ ዘሎ ዜና ኸኣ ኣብቲ ትማሊ ዕለት 1 ሰነ 2022 ዝተገብረ ስነ ስርዓት ዕርቂ ብዓበይቲ ዓዲ ዝተመርሓ ኮሚቴታት ክልቲኡ ዓድታት ከምኡ ድማ ምምሕዳር ዞባ ማእኸል ኤርትራ ከም ዝተረኽቡን እቲ ናይ ዕርቂ ስነ ስርዓት ከኣ ብፍሉጣት ስነ ጥበበኛታት ብዝቐረበ ናይ ምዝንጋዕ መደብ ደሚቑ ከም ዝወዓለ ተገሊጹ ኣሎ። ከም ዝፍለጥ ኣብ መንጎ ዘን ኣብ ዞባ ማእኸል ንኡስ ዞባ ሰረጀቓ ዝርከባ ኳዜንን ዓደንጎዳን ዝበሃላ ዓድታት ዝጸንሐ መሬት ዝጠንቁ ምስሓብ ንልዕሊ 100 ዓመታት ቀጺሉ እዩ ጸኒሑ። ሕጂ ግና ኣብ መወዳእትኡ እዘን ክልተ ዓድታት ዕርቂ ክገብራየን ክኢለን ዘለዋ። ከም ዝዝከር ኣብ መፋርቕ 2020 እቲ ኣብ መንጎ ዘን ክልተ ዓድታት ዝጸንሐ ምስሓብ መሬት ጠርዚ በጺሑ ብምንባሩ ነቲ ዝነበረ ምስሓብ ንምህዳእ ሓይልታት ጸጥታ ኤርትራ ኣብ መንጎ ክኣትዎም ተገይሩ ዝነበረ ኮይኑ ኣብቲ ግዜ እቲ ኸኣ ኣስታት 340 ነበርቲ እተን ዓድታት ዝኾኑ ዜጋታት ኣብ ትሕቲ ቀይዲ ኣትዮም ናብ ሓደ ሓሽፈራይ ዝበሃል ቤት ማእሰርቲ ተወሲዶም ድሕሪ ምጽናሕ በጀካቶም ሃገራዊ ኣገልግሎት ይምልከቶም እዩ ዝተባህሉን ካብ ሰራዊት ኮብሊሎም ነይሮም ዝተባህሉን ኣስታት 70 ድማ ኩሎም እቶም ዝተረፉ ኣብ ትሕቲ ቀይዲ ኣትዮም ዝነበሩ ነበርቲ እተን ዓድታት ድሕሪ ከባቢ 3 ወርሒ ክፍትሑ ተራእዮም እዮም ነይሮም። ሕጂ ድማ ድሕሪ ብዙሕ ጻዕሪ እዘን ዓድታት ናብ ዕርቂ ኣምሪሐን እቲ ዝነበረ ምስሕሓብ ከም ዘብቅዕ ገይረን እየን ዝርከባ። ሚኒስትሪ ጥዕና ኤርትራ መድሃኒትን ናውቲ ሕክምናን ዘጠቓለለ ሓገዝ ካብ ቻይና ከም ዝረኸበ ተገሊጹ። እቲ ሓገዝ 70 ሚእታዊት ዝተፈላለየ ዓይነታት መድሃኒት፣ 30 ሚእታዊት ድማ ናውቲ ሕክምና ከም ዝኾነ ክግለጽ እንከሎ፣ ትማሊ 1 ሰነ ኸኣ ኣብ ቤት ጽሕፈት ሚኒስቴር ጥዕና ኤርትራ ኣብ ዝተኻየደ ስነ ስርዓት ነቲ ናይ ምርኽኻብ ሰነድ ሚኒስቴር ጥዕና ኤርትራ ኣሚና ኑር ሑሴንን ኣምባሳደር ቻይና ኣብ ኤርትራ ቻይ ገንን ፈሪሞምሉ። ኣምባሳደር ቻይ ገ ኣብ ዝሃቦ ቃል፣ እቲ ሓገዝ መቐጸልታ ናይቲ መንግስቲ ቻይና ኣብ ልምዓታዊ መደባት ብሓፈሻ ኣብ መዳይ ጥዕና ድማ ብፍላይ ንኤርትራ ዝገብሮ ዘሎ ደገፍ ምዃኑ ክጠቅስ እንከሎ፣ መንግስቲ ቻይና ምስ መንግስቲ ኤርትራ ዘለዎ ሽርክነታዊ ምትሕግጋዝ ንምድንፋዕ ዘለዎ ድልውነት ድማ ኣረጋጊጹ። ሚኒስተር ኣሚና ኑር ሑሴን ብወገና፣ መንግስቲ ቻይና ኣብ ምምዕባል ሕክምናዊ ዓቕሚ ኤርትራ ንዝገብሮ ዘሎ ኣበርክቶ ብምምስጋን፣ እቲ ተረኺቡ ዘሎ ሓገዝ ነዚ ዝድርዕ ከም ዝኾነ ብምግላጽ፣ ቻይናውያን ሞያውያን ሕክምና ብኣካል መጺኦም ምስ ኤርትራውያን ሓካይም ዝገብርዎ ፍልጠትን ተመክሮን ናይ ምልውዋጥ መደብ ብዝበለጸ ክምዕብል ዘለዋ ምንዮት ገሊጻ። እዚ ከምዚ ኢሉ እንከሎ ድማ፣ ክኢላታት ሓፈሻዊ መጥባሕቲ፣ መጥባሕቲ መትኒ፣ ስነ ወጌሳ፣ ውሽጣዊ ሕማማት፣ ሕክምና ዓይኒ፣ ሕማማት ስርዓተ ጭዋዳትን ኣዕጽምትን፣ ራጂ፣ MRI፣ ስርዓተ ሽንትን ጽዑቕ ክንክንን ዘጠቓለለ ጉጅለ ቻይናውያን ሞያውያን ሕክምና ኣብ ኤርትራ ኣገልግሎት ክትህብ ኣትያ ከም ዘላ ተገሊጹ ኣሎ። ብዓለም ደረጃ ሰፊሕ ሸፈነ ረኺቡ መዛረቢ ኣርእስቲ ኮይኑ ዝነበረ መስርሕ ፍርዲ ህቡባት ተዋሳእቲ ጆኒ ዴፕን ኣምበር ሄርድን ብመጋባእያ ደያኑ እቲ መስርሕ ፍርዲ ውሳነ ተዋሂብሉ ኣሎ። እቲ ውሳነ ኸኣ ንጆኒ ዴፕ ላዕለዋይ ኢድ ዘትሓዘ ኮይኑ፣ ኣምበር ሄርድ ኣብቲ ኣብ 2018 ኣብ ጋዜጣ ዋሽንግቶን ፖስት ዝጸሓፈቶ ጽሑፍ ጸለመ ከም ዝፈጸመት ብምሕባር፣ ንጆኒ ዴፕ ብሚልዮናት ዶላራት ዝግመት ካሕሳ ክትህቦ ተወሲኑ ኣሎ። ድሕሪ እዚ ውሳነ ኣምበር ኣብ ዘውጽኣቶ መግለጺ፣ ክሳብ ክንደይ ተስፋ ከም ዝቖረጽኩ ብቓላት ክገልጾ ኣይክእልን እየ። ልበይ ተሰቢሩ እዩ። ክንዲ እምባ ዝኸውን መርትዖ ኣንጻር እቲ በዓልቲ ቤተይ ነበር ዘለዎ ዘይተለመደ ጽልዋ እኹል ኣይነበረን ክትብል እያ እታ ጓል 36 ዓመት ተዋሳኢት ኣብ ናይ መጀመርታ ግብረ መልሳ ተዛሪባ ዘላ። ጆኒ ዴፕ ኣብ 2018 ኣብ ኣሜሪካዊት ጋዜጣ ዘ ዋሽንግቶን ፖስት ብዝተዘርግሐ ጽሑፍ ንበዓልቲ ቤቱ ነበር ብጸለመ ከሂስዋ እዩ ጸኒሑ። ኣብቲ ጽሑፍ ወላ እውን ሽም ጆኒ ዴፕ ኣይጠቐስ፣ ብመሰረት እቲ ተዋሳኢ ግን ብዛዕባኡ ምዃኑ ንጹር እዩ ነይሩ። እቲ ተዋሳኢ ከኣ እቲ ጽሑፍ ካብ ዝሕተም ንደሓር ሓያሎ ናይ ፊልም ተራታት ከም ዝሰኣነ ንቤት ፍርዲ ክገልጽ እዩ ተራእዩ ዝነበረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።